ሓደ ግዜ ድኻም ይስማዓካ ግን እቲ ድኻም ናይ ስራሕ ኣይኮነን እቲ ድኻም ናይ መንፈስ ይኾን ንዓመታት ዝጸርካዮ ግን ከኣ ናትካ ዘይኮነ ጾር ከም ዘለካ ይስማዓካ መብዛሕትኡ ግዜ ንደክም ዝድብረና መንነትና ዘይኮነ ህይወት ክንነብር ስለ ዝፈተና እዩ ንኹሉ ሰብ ክነሐጉስ ንኹሉ ሰብ ክንጥዕም ንኹሉ ሰብ ክንመስል ክንብል እቲ ሓቀኛ ድምፂ ውሽጥና ጥፊናዮ ሰባት ክፈትውና ክንብል ኣይፋል ክንብል ኣብ ዝነበረና ቦታ ሕራይ ንብል ክንቁጣዕ ኣብ ዝነበረና ግዜ ንስሕቕ ክንነብዕ ኣብ ዝነበረና ግዜ ንጸንዕ እዚ ግን ትሕትና ኣይኮነን እዚ ንነፍስኻ ምጥላም እዩ ንኹሉ ሰብ ክትሐጉስ ክትጽዕር ከለኻ ንነፍስኻ ከምዘይለኻ ጌርካ ትቆጽራ ኣለኻ እቲ ዝገደደ ድማ ሰባት ነቲ ንስኻ ዝፈጠርካዮ ምስሊ እዮም ዝፈትውዎ እምበር ንዓኻ ኣይኮነን እዚ እቲ ዝኸበደ በይነይነት ኣብ ማእኸል ብዙሕ ሰብ ኮንካ ሓደ ሰብ እኳ ንዓኻ ከምዘይፈልጠካ ክትርዳእ ከለኻ ስለምንታይ ኢና ንፍርዲ ሰባት ክሳብ ክንድዚ ንፈርሖ ስለምንታይ እዩ እንታይ ይብሉን ይኾኑ ዝብል ሕቶ ንህይወትና ዝመርሓ ምኽንያቱ ኣብ ውሽጥና ገና ንነፍስና ስለ ዘየጽነቕናያ እዩ ካብ ዓለም ምስጋና ንደሊ ምኽንያቱ ካብ ነፍስና ምስጋና ስለ ዘይረኸብና ግን ሓደ ሓቂ ክነግረካ ንኹሉ ሰብ ክትጥዕም ክትብል ማይ ክትከውን ትፍትን ኣለኻ ማይ ድማ ንዝሃብካዮ ቅርፂ ይሕዝ እምበር ናቱ ቅርፂ ይብሉን ንስኻ ግን ማይ ኣይኮንካን ንስኻ ትርጉም ዘለካ ዶባት ዘለካ ስምዒት ዘለካ ሰብ ኢኻ ትብዓት ማለት ሰይፊ መሓዝ ኣይኮነን ትብዓት ማለት ሓደ ሰብ ክጸልኣካ ከሎ ንሱ ናቱ መሰል ከም ዝኾነ ተቐቢልካ ብሰላም ክትነብር ምኽኣል እዩ ጽልእ ሰባት ሓደ ግዜ ዋጋ ናይ ናጽነትካ እዩ ሓደ ሰብ ኣይፈትወካን እየ ክብለካ ከሎ ካብቲ ንዕኡ ንምጥዓም እትገብሮ ቃልሲ ይዕርፈካ ኣሎ ናጻ ይገብረካ ኣሎ ምስ ዕድመ ዝመጽእ ሓደ ዓቢ ርድኢት ኣሎ ሰባት ብዛዕባኻ ዝሓስብዎ ነገር ብዛዕባኻ ዘይኮነስ ብዛዕባ ገዛእ ርእሶም ጥራይ እዩ ዝዛረብ ንዓኻ ዝጸልእ ሰብ ኣብ ውሽጡ ዘሎ ዘይተፈወሰ ቃንዛ እዩ ናባኻ ዝንጸባረቕ ዘሎ ንዓኻ ዝፈቱ ሰብ ድማ ነቲ ኣብ ውሽጡ ዘሎ ጽባቐ እዩ ኣባኻ ዘርእዮ ስለዚ ስለምንታይ ኢኻ ንስምዒት ካልኦት ሰባት ጾር ጌርካ ትስከሞ ኣብ ጉዕዞ ህይወት ብዙሕ ሰብ ክትስእነሉ ትኽእል ኢኻ ገሊኦም ክገድፉኻ እዮም ገሊኦም ክርስዑኻ እዮም እዚ ግን ናይ ህይወት ሰባራ ኣይኮነን እዚ ናይ ህይወት ምጽራ እዩ እቶም ንመንነትካ ዘይቕበሉ ሰባት ክኸዱ ከለዉ ንዓኻ ዝኾኑ ሓቀኛታት ሰባት ዝመጽሉ ቦታ ይፈጥሩ ኣለዉ ማለት እዩ ካብቲ ንኹሉ ሰብ ዝሰማማዕ ሓሶት እቲ ንውሑዳት ጥራይ ዝኸውን ሓቂ ይበልጽ ሎሚ ካብቲ መድረኽ ውረድ ነቲ ሰባት ክርእዩ ኢልካ እትደሊ ገጽካ ኣውጻእዮ ቃንዛ ይሃለኻ ጉድለት ይሃለኻ ናትካ ስለ ዝኾነ ግን ጽቡቕ እዩ ዓለም ሓቀኛ ሰብ እያ ትደሊ ዘላ ንኹሉ ዝጥዕም ምስሊ ኣይኮነን እቲ ሓቀኛ ዕረፍቲ ዝጅምር ሰባት ብዛዕባኻ ዘለዎም ርድኢት ክትቆጻጸር ካብ ምፍታን ክትዓርፍ ከለኻ እዩ ጸጥ በል ኣስተንፍስ ንነፍስኻ ምዃን ኣይትፍራሕ ኣብ መወዳእታ ትጉዕዞ ምስ ሰባት ዘለካ ዝምድና ኣይኮነን ዝሓተካ ምስ ነፍስኻ ከመይ ነበርካ እዩ እቲ ዓብዪ ሕቶ ገዛኻ ተመለስ ናብ ውሽጥኻ ኣብኡ እዩ እቲ ሓቀኛ ሰላም ዘሎ